ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ፈረንሳ ንኢትዮጵያ ኣጽዋር ሸይጣ ዝተባህለቶ መልሲ ምሃባ፣ ኣሜሪካ ኣብ ልዕሊ ኢትዮጵያ ነቲ ዓመታዊ ነታ ሃገር ትህቦ ዝነበረት ገንዘብ ዕላማ ዝገበረ ሓድሽ ስጉምቲ ምውሳዳ፣ ኣብ ኢትዮጵያ ጽባሕ ኣንጻር ኣሜሪካን እገዳኣን ዝቐንዐ ሰላማዊ ሰልፊ ክካየድ ምዃኑ፣ ኣሜሪካን ሩስያን ብጉዳይ ትግራይ ምዝርራበን፣ ኣብ ማሊ ቤት ፍርዲ እታ ሃገር ሓድሽ ፕሬዚደንት ምጽዳቑን፣ ኣሜሪካ ኣብ ልዕሊ ቤላሩስ እገዳ ምውሳናን፣ ምዕባለ እሳተ ጎመራ ኮንጎን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ኣብ ማሕበራዊ ገጻት ኢንተርኔት ብተደጋጋሚ ይዝርጋሕ ኣብ ዝነበረ ዜናታት፣ ፈረንሳ ንኢትዮጵያ ኣጽዋር ትሸጠላ ኣላ ዝብል ኮይኑ፣ ሕጂ ኸኣ ነዚ ኣመልኪቱ ኤምባሲ ፈረንሳ ኣብ ኢትዮጵያ መልሲ ሂቡ ኣሎ። ኤምባሲ ፈረንሳ ኣብ ኢትዮጵያ ኣብቲ ዝሃቦ መልሲ፣ ኣብዚ ቀረባ እዋን ፈረንሳ ናብ ኢትዮጵያ ኣጽዋር ትሸይጥ ኣላ ኢሉ ኣብ ማሕበራዊ ገጻት ዝተዘርግሐ ዘረባታት ሓሶት እዩ። ኣብ ቀረባ ዓመታት ከኣ ዝተወደአ ዝኾነ ናይ ኣጽዋር መሸጣ የለን። ፈረንሳ ከኣ ምስ ናይ ዓለም ለኸ ርክባታ ብጥብቂ እያ ትተሓባበር። እዚ ኸኣ ንመሸጣ ኣጽዋር ኣመልኪቱ ኣብቲ ብውድብ ሕቡራት ሃገራት ኣብ ጀኔቫ ኣብ ዓመተ 2013 ዝጸደቐ ኪዳንን ናይ ሕብረት ኤውሮጳ ናይ 2008 እማመ ዘጠቓለለ እዩ። ፈረንሳ ኸኣ ኣብ መሸጣ ኣጽዋር ንወጻኢ ሃገራት ተሪር ምቁጽጻር እያ ትገብር ብምባል፣ እዚ ኤምባሲ ነቲ ብብዝሒ ክዝረብ ዝቐነየ ዛዕባ መዕጸዊ ብምግባር፣ ሃገሩ ንኢትዮጵያ ሕጂ ጥራይ ዘይኮነ ኣብ ዝሓለፈ ቀረባ ዓመታት እውን ኣጽዋር ከም ዘይሸጠትላ እዩ ሓበሬታ ኣውጺኡ ዝርከብ። ካልእ እዚ ከምዚ ኢሉ እንከሎ ድማ፣ ሕቡራት መንግስታት ኣሜሪካ ሕጂ እውን ብሰንኪ እቲ ኣብ ትግራይ ዘሎ ኩነታት ኣብ ልዕሊ ኢትዮጵያ ሓድሽ ስጉምቲ ወሲዳ ኣላ። እዚ ስጉምቲ ኸኣ ሕቡራት መንግስታት ኣሜሪካ ንኢትዮጵያ ትህቦ ዝነበረት ሓገዛት ከተደስክሎ ብምውሳና እዩ። ነዚ ኣመልኪታ ኸኣ ማዕከን ዜና ብሉምበርግ ዘርጊሓቶ ዘላ ጸብጻብ ከም ዘነጽሮ፣ ሕቡራት መንግስታት ኣሜሪካ ነቶም ንኢትዮጵያ ሓገዛት ክህቡ ዝጸንሑ ባንክታት ሓገዛቶም ከደስክሉ ጸዊዓ ከም ዘላን፣ ኣብ መጻኢ ኸኣ መሓዙት ኣሜሪካ ዝኾና ሃገራት እውን ኣብ ልዕሊ ኢትዮጵያ ተመሳሳሊ ስጉምቲ ክወስዳ ጸዊዓ ከም ዘላ እዩ ገሊጹ። እዛ ማዕከን ጸብጺባቶ ከም ዘላ ኸኣ፣ እዚ ሕጂ ብኣሜሪካ ተወሲዱ ዘሎ ስጉምቲ፣ ባንኪ ዓለም ከምኡ እውን IMF ንኢትዮጵያ ክህብዎ ዝጸንሑ ሓገዛት ይኹን ልቓሕ ከደስክልዎ ከገድድ ከም ዝኾነ ሓቢራ ኣላ። ከም መግለጺ እዛ ማዕከን፣ ኢትዮጵያ ዝሓለፈ ዓመት ጥራይ ካብ ኣሜሪካ 1 ቢልዮን ዶላር ዝበጽሕ ሓገዝ ከም ዝረኸበት ክትሕብር እንከላ፣ ኣሜሪካ ኸኣ ሕጂ ነቲ ሓገዝ ከተደስክል ብምውሳና፣ እንድሕር ነገራት ኣብ ቀረባ መጻኢ ዘይተመሓይሹ፣ ኢትዮጵያ ነቲ 1 ቢልዮን ዶላር ክትስእኖ ከም ዝኾነ ተገሊጹ ኣሎ። እዛ ማዕከን ብመንገዲ መንግስቲ ኢትዮጵያን ናይ ውድብ ሕቡራት ሃገራት ሰበ ስልጣንን ገይራ ኣረጋጊጻቶ ከም ዘላ ኸኣ፣ ኲናት ትግራይ ካብ ዝጅምር ኣትሒዙ ኣብቲ ክልል ኣስታት 1246 ጾታ ዕላማ ዝገበረ መጥቃዕቲ ከም ዘጋጠመ፣ ግዳያት ጾታዊ ዓመጻት ዝኾና ደቂ ኣንስትዮ ድማ ኣብ ዝተፈላለዩ ፍሉይ መዕቆቢ ከም ዝርከባን እያ ሓቢራ። ነዚ ኣሜሪካ ኣብ ልዕሊ ኢትዮጵያ ወሲዳቶ ዘላ ስጉምታት ንምቅዋም ድማ ብመንግስቲ ኢትዮጵያ ብሰልፊ ብልጽግናን ዝተዳለወ ሰላማዊ ሰልፊ ጽባሕ ሰንበት ክካየድ ከም ዝኾነ ተገሊጹ ኣሎ። ኣብቲ ብመንግስታውያን ማዕከናት ናይ ኢትዮጵያ ወጺኡ ዘሎ ዜና ኸኣ፣ ኩሉ ሰራሕተኛ መንግስቲ ብግዴታ ክመጽእ ኣለዎ ዝተባህለ ኮይኑ፣ ኣንጻር ናይ ኣሜሪካ እገዳ ዝቐንዐ ተቓውሞ ኸኣ ኣብ መላእ ኢትዮጵያ ክካየድ ተወሲኑ ከም ዘሎ ተገሊጹ ኣሎ። ሚኒስትሪ ደቂ ኣንስትዮን ቆልዑን መንእሰያትን ኢትዮጵያ ማዕከናት ዜና ሸፈነ ክህብኦ፣ ናይ ወጻኢን ናይ ውሽጥን ማዕከናት ኣብቲ ናይ ሰላማዊ ሰልፊ ቦታታት ልኡኻተን ክሰዳ ዝሓዘ ደብዳበ ሰዲዱ ከም ዘሎ እውን ተገሊጹ። ካልእ ምስዚ ኣብ ኢትዮጵያ ዝርከብ ኩነታት ብዝተሓሓዝ፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ዝኾነ ጀፍሪ ፌልትማን ምስ ናይ ሩስያ ፍሉይ ልኡኽ ኣፍሪቃን ማእከላይ ምብራቕን ዝኾነ ሚካኤል ቦግዳኖቭ ተራኺቡ ከም ዝተዘራረበን፣ እቲ ናይ ኣሜሪካ ፍሉይ ልኡኽ ዝኾነ ጀፍሪ ፌልትማን ነቲ ናይ ሩስያ ልኡኽ ኣብ ዞባ ቀርኒ ኣፍሪቃ ዘሎ ኩነታት፣ ብፍላይ ድማ ኣብ ኢትዮጵያ ኣጋጢሙ ዘሎ ምዕባለታት ድሕሪ ምግላጽ፣ ብዛዕባ ኣሜሪካ ክሳብ ሕጂ ወሲዳቶ ዘላ ስጉምታት ከም ዝተዘራረቡ፣ ብዛዕባ ክቕረብ ዝኽእል ሓገዛት እውን ከም ዝዘተዩ ድሕሪ ምግላጽ፣ ብናይ ሩስያ ወገን ከኣ ኣፍሪቃዊ ጸገማት ኣፍሪቃዊ ፍታሕ ዝብል ሓሳብ ጸቒጡ ከም ዝተዘርበሉ እያ ነዚ ጸብጻባት ዝዘርግሐት ማዕከን ሓቢራ ዘላ። ላዕለዋይ ቤት ፍርዲ ማሊ፣ ወተሃደራዊ ዕልዋ መንግስቲ እታ ሃገር ንዝመርሐ ኮሎኔል ኢሳሚ ጎይታ ፕሬዚደንት መሰጋገሪ መንግስቲ እታ ሃገር ክኸውን ወሲኑ። ኮሎኔል ጎይታ ኣብ ዝሓለፈ ረቡዕ ንገዛእ ርእሱ ፕሬዚደንት ግዝያዊ መንግስቲ ማሊ ከም ዝኾነ ኣዊጁ ዝነበረ ኮይኑ፣ ሃገረ ማሊ እዚ ወተሃደራዊ ዕልዋ መንግስቲ ዘጋጥማ ዘሎ ኸኣ ኣብ ውሽጢ 9 ኣዋርሕ ንካልኣይ ግዜ ከም ዝኾነ እዩ ዝፍለጥ። እቲ ቅድሚ 9 ኣዋርሕ ኣብ ወርሒ ነሓሰ ዝተፈጸመ ዕልዋ መንግስቲ እውን ብኮሎኔል ጎይታ ዝተፈጸመ ኮይኑ፣ ነቲ ብምርጫ ናብ ስልጣን ዝደየበ ፕሬዚደንት ኢብራሂም ቦበከር ካብ ስልጣኑ ክእለዩ ኣገዲድዎ ነይሩ። ዝሓለፈ ሰኑይ ድሕሪ እቲ ኣብ ዝሓለፈ ወርሒ ነሓሰ ዝተፈጸመ ዕልዋ መንግስቲ ነታ ሃገር ናብ ሲቪላዊ ምምሕዳር ከሰጋግርዋ እዩ ተባሂሉ ተስፋ ተገይሩሎም ዝነበሩ ፕሬዚደንት ባህ ዳውን ቀዳማይ ሚኒስተር ሙኽታር ኡኔን ኣብ ቀይዲ ከም ዝኣተዉ ተሓቢሩ ኣሎ። ክልቲኦም ኣብ ቤት ማእሰርቲ ዝኣተዉ መራሕቲ ናይታ ሃገር ከኣ መሪሕነቶም ፍረ ከፍሪ ከም ዘይከኣለን እኳ ደኣ ምስግጋር መንግስቲ ማሊ ክጨውዩ ፈቲኖም ክብል ናይቲ ዕልዋ መንግስቲ መራሒ ዝኾነ ኮሎኔል ጎይታ ከሲሱ። እቶም ኣብ ትሕቲ ቀይዲ ዝኣተዉ ፕሬዚደንትን ቀዳማይ ሚኒስተርን ከኣ ካብ ስልጣንና ብገዛእ ፍቓድና ወሪድና ኣለና ዝብል ፌርማ ምስ ፈረሙ ካብ ቤት ማእሰርቲ ከም ዝተፈትሑ ዝተገለጸ ኮይኑ፣ ላዕለዋይ ቤት ፍርዲ ማሊ ከኣ ብዝወሰኖ ብይን መሰረት ኮሎኔል ጎይታ ስልጣን ግዝያዊ ምምሕዳር ናይታ ሃገር ተረኪቡ ንማሊ ከሰጋግራ ሙሉእ ሓላፍነት ተዋሂብዎ ኣሎ። እቲ ኮሎኔል ናብዚ ንካልኣይ ግዜ ዝተፈጸመ ዕልዋ መንግስቲ ዝመርሖ ምኽንያት ሓደ እቲ ግዝያዊ ምምሕዳር ንዓይ ከየማኸረ ናይ ካቢነ ኣባላት ለውጢ ኣካይዱ፣ ካልኣይ ድማ ኣነ ምክትል ፕሬዚደንት ኮይነ ክስየም ነይርኒ ግን ኣይኮንኩን ክብል ዕልዋ መግበሪኡ ምኽንያት ገሊጹ ኣሎ። ኣብ ዝሓለፈ ቀረባ መዓልታት ኣብ ቤላሩስ ዝርከብ ካብ ህዝቡ ብዙሕ ተቃውሞ ዘጋጥሞ ፕሬዚደንት ሉካሼንኮ ንሓንቲ ተቃዋሚ ዝኾነ ጋዜጠኛ ሒዛ ዝነበረት ነፋሪት ኣገዲዱ ኣብ መዕርፎ ነፈርቲ ሚንስክ ከም እትዓልብ ገይሩ ነቲ ጋዜጠኛ ኣብ ትሕቲ ቀይዲ ዘእተዎ ኮይኑ፣ ሕጂ ከኣ ሕቡራት መንግስታት ኣሜሪካ ኣብ ልዕሊ ቤላሩስ ዝቐንዐ እገዳ ተዋድድ ከም ዘላ ተገሊጹ። ካብ ኣሜሪካ ይወጽእ ዘሎ ጸብጻብ ከም ዘነጽሮ ድማ ምምሕዳር ጆ ባይደን ኣብ ልዕሊ ቤላሩስ ብሓፈሻ ከምኡ ከኣ ኣብ ልዕሊ እቶም ነቲ ናይታ ነፋሪት ጭውያ ዝፈጸሙ ሰበ ስልጣን ቤላሩስ እገዳ ክገብር ከም ዝኾነ ኣፍሊጡ ኣሎ። ብጀካ እዚ እውን ሕቡራት መንግስታት ኣሜሪካ ምስቲ ድሮ ኣብ ልዕሊ ቤላሩስ ሰማያት ሕብረት ኤውሮጳ ናይ ዘይምጥቃም እገዳ ኣንቢሩ ዘሎ ሕብረት ኤውሮጳ ብምዃን ቀጻዒ እገዳታት ንምግባር ትሸባሸብ ከም ዘላ ተገሊጹ ኣሎ። ሕብረት ኤውሮጳ ከኣ ብወገኑ እንድሕር ቤላሩስ ካብቲ ትኸዶ ዘላ መንገዲ ተመሊሳ ነታ ሃገር ክሳብ 3 ቢልዮን ዶላር ሓገዝን ልቓሕን ክህብ ከም ዝኾነ መብጽዓ ብምእታው እዩ ነታ ሃገር ካብ ጽላሎት ሩስያ ከርሕቓ ዝፍትን ዘሎ። ኣብ ዝሓለፈ ቀረባ መዓልታት ኣብ ኮንጎ ድሕሪ ዘጋጠመ ናይ እሳተ ጎመራ ምንታግ ሕጂ እውን ንኻልኣይ ግዜ ምንታግ ከጋጥም ተኽእሎታት ከም ዘሎ ድሕሪ ምግላጹ ኣስታት 400,000 ዝኸውን ህዝቢ ካብ ከተማ ጎማ ሃዲሙ ከም ዘሎ ተገሊጹ። ነዚ ኣመልኪቱ ከኣ ወሃቢ ቃል እቲ እታ ከተማ ትርከቦ ዞባ ኣብ ዝሃቦ መግለጺ ክኢላታት ናይቲ ዓውዲ ኣብ ትሕቲ እታ ከተማ ክነቱግ ዝተቓረበ እሳተ ጎመራ ከም ዘሎ ድሕሪ ምርግጋጾም ኣስታት 400,000 ህዝቢ እታ ከተማ ክፈናቐል ተገዲዱ ከም ዘሎን ናይ ባህሪ ነገር ከኣ ዝኾነ መጠንቀቕታ ዘይህብ ብምዃኑ እቲ ናይ ህዝቢ ምፍንቓል ኣጋጢሙ ከም ዘሎ ተዛሪቡ። ከም ዝዝከር ዝሓለፈ ቀዳም ኣብ ከባቢ ከተማ ጎማ ኣብ ሓደ ኒዮርጎንጎ ዝበሃል ጎቦ ድሕሪ ዘጋጠመ እሳተ ጎመራ 31 ሰባት ህይወቶም ክስእኑ እንከለዉ በሽሓት ዝቑጸሩ ህዝብታት እታ ከተማ ከኣ ናብ ውሽጢ ዓዶም ጥራይ ዘይኮነ ናብ ጎረቤት ሃገር ሩዋንዳ እውን ክስደዱ እዮም ተገዲዶም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።